ኣይትፍለዩ። ፍቓድካ ኣምላኸይ ኣብ ዘይጥዕመኒ ሽዑ በጺሕካ ጸናንዓኒ። ኦ ነፍሰይ፣ መን እዩ ኣባዲኺ? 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 መንፈሰይ ቅሂሙ ኣምሪረ ትነብዕ፣ ንልበይ ዝድግፍ እውን ዘተባብዕ፣ ተስፋ ስኢነ ዓው ኢለ እንትጽውዕ፣ ሽዑ ልኣኽ መንፈስካ ዘህድእ። ፈተና መከራ ሕማም ከምኡውን ሞት፣ በቲ ዝበጽሕ ኩሉ ምስ ርእሰይ ትሙግት፣ ብበዝሒ ስቅያት ኣብ ዝስእነሉ ትርጉም ህይወት፣ ሽዑ በለኒ ኣለኹ እጥምት። ኦ ነፍሰይ፣ መን እዩ ኣባዲኺ? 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 ደቂ ኣንስትዮ ኣብ መጽሓፍ ቅዱስ ዝብል መደብና እዩ። ኣብ ቤተ ክርስቲያንና ይኹን ኣብ ካልእ ዝተፈላለየ ንገብሮ መንፈሳዊ ንጥፈታት ኩሉ ተራ ደቂ ኣንስትዮ ኣዝዩ ዓቢ እዩ ማለት እዩ። ንኣጋር ከኣ ዝያዳ ከኽብራ ከሎ፣ ሕጂ ኣብ ዓይኒ እግዚኣብሄር ኩላህና ማዕረ ከም ዝኾንና። ቅድሚ እግዚኣብሄር ዝበኸኽዎ ንብዓተይ ክሕብስ ከሎ፣ ንብዓተይ ዋጋ ከም ዘይብሉ ዘይሓደገ ኣምላኽ። ዝሰምዕ ኣምላኽ እዩ፣ ዝርኢ ኣምላኽ እዩ። ኣወንታዊ ዝኾነ ኣተሓሳስባ ዘለዎ ሰብ እንታይ ይገብር? ነታ ብኬሮ ይሪኣ እሞ፣ ወላ ታሕቲ ትኹን ክንደይ መሊኣ ኣላ ይብል ይብለና። እቲ ኣሉታዊ ዝኾነ ኣተሓሳስባ ዘለዎ ሰብ ከኣ ክንደይ ጎዲላ ኣላ ይብል። ሕጂ ኩሉ ግዜ ነቲ ዝሓሰብናዮ ነገር ካብታ መዋጥር እቲኣ ክንወጽእ ኢልና ኣጽብብ ኢና ነብላ። በቃ ግድን ሕጂ ግበረለይ ንብል። ንዓኣ እውን እንተዘይመሊስዋ እግዚኣብሄር ንሰናይ ምዃኑ ኢልና በዚ ክንኣምን። እግዚኣብሄር ክጽውዐና ከሎ ድምጹ ምስማዕ ክንኽእል ኣለና። ቅልጡፍ፣ እዚ ናይ ህይወት ጉዳይ እዩ። ግዜ ከሎ ድምጺ እግዚኣብሄር እንተሰሚዕና ግን ከይንደናጎ። እግዚኣብሔር ዝገበረልና ብዙሕ ነገር እንከሎ፣ በቲ እግዚኣብሔር ዘይፈቐዶ ነገር፣ እግዚኣብሔር ዘይደልዮ ነገር እንዳረኣና ብኡ ክንከይድ ከም ዘይብልና። ዝተጸዋዕና ፍቓድ ኣምላኽ ምስ ፈለጥናሲ ክንድንጉ ከም ዘይብልና። ንምንታይ እንተ ደኣ ደንጒና፣ ሰይጣን ዕድል እዩ ዝረክብ ዘሎ፣ ቦታ እዩ ዝረክብ ዘሎ፣ ኣእምሮና ሓሳባት ከምጽኣልና። እሺ፣ ሰላም ክቡራን ቤተሰብና፣ ሰላም ኩሉ ንዓኹም ይኹን። እዚ ደቂ ኣንስትዮ፣ መደብ ደቂ ኣንስትዮ ፕሮግራምና እዩ። ከምቲ ልሙድ እንግዲህ ኣብ ብሉይ ኪዳን እናተምሃርና ጸኒሕና፣ ኸዚ እንደገና ኣብ ሓድሽ ኪዳን ኣቲና፣ ብዛዕባ ኣሕዋትና ታሪክ ክንምሃር ኢና። እቲ እንምሃሮ ታሪካት እንግዲህ፣ ቅድሚ ዘኽቲ ከምቲ ተምሃርናዮ ሎመዓልቲ እውን ክንምሃር ኢና። እንግዲህ ሎመዓልቲ እውን ከምቲ ሓቢርና ዘለና ሓፍተይ ጸገነት ኣላ፣ ከምኡ እውን ቹቹ፣ ኣነ እውን ምሕረት ኣለኹ። እና ጸጋ ኣምላኽ ከም ዘምህረና ኣይንጠራጠሪ። ሎመዓልቲ እንምሃሮ እንግዲህ፣ ሓያል እምነት እግዚኣብሔር ተጠማጢማ ወይም እንደገና ደልያቶ ዝረኸበቶ ሰበይቲ ኢና ክንምሃር። ቅድሚ እቲ ፕሮግራምና ምጅማርና ግን ጸሎት ክንገብር ኢና። ንጸሊ። እግዚኣብሔር ኣምላኽ፣ ነመስግነካ ኣለና ስለ ሓለዋኻ፣ ስለ ጥንቃቄኻ። ኣብ ቅድመኻ ክንርከብ እንደገና ፍቓድካ ስለ ዝኾነ ኣዕዚና ነመስግነካ ኣለና። ኣንሕና ሓጢኣተኛታት ኢና፣ በደለኛታት ኢና። ጎይታ ኢየሱስ፣ እዚ ቃል እዚ ግን ንዓና ስለ ዝገለጽካ ኣዕዚና ነመስግነካ ኣለና። ብደካማታት ደቅኻ እውን ስለ ዝተጠቐምካ ተመስገን። ኸዚ እውን ቀደም እውን ጎይታ ኢየሱስ ደካማ እዩ እዚ ኢልካ ስለ ለይሓደግካ፣ ኸዚ እውን ጎይታ ኢየሱስ ካባና ከይኮነስ ስጋና ደም ጸጥ ክብል ንስኻ በይንኻ ክትረአ ንልምነካ ኣለና። ኣንሕና ማንም ኸኣሊ የለይ፣ ኸኣሊ ንስኻ በይንኻ ኢኻ፣ ሓያል ንስኻ በይንኻ ኢኻ። ብዚ ሰዓት እዚ፣ ብዚ ፕሮግራም እዚ ጎይታ ኢየሱስ ንዓና ክተምህረና ልግበአካ፣ ንህዝብኻ ክተምህሮ ልግበአካ ክተምህር እልምነካ ኣለኹ። ጥበብ ምስትውዓል ይሃበና። ምሳና ኹን ብጎይታ ብኢየሱስ ክርስቶስ ስም፣ ኣሜን። እሺ፣ እንግዲህ ናይ ሎመዓልቲ ፕሮግራምና፣ ኣስገራሚ እምነት ዝነበራ ሰበይቲ ኢና ንርኢ። እዚ እውን ርከብ ማርቆስ 5:25 እስካብ 34 ይለሎ እዩ። እንግዲህ ክነንብቦ ኢና። እዚ ታሪክ እዚ መን እያ ልብል እንግዲህ ክንርኢ ኢና ማለት እዩ። ሓፍትና ቹቹ ማርቆስ 5:25 እስካብ 34 ይለሎ ተንብብልና ኢኺ። እሺ፣ ማርቆስ 5:25 ጀሚሩ ከምዚ ይብል፣ ካብ 12 ዓመት ሒዙ ደም ዛሕዛሕ ዝብል ሰበይቲ ነበረት። ንሳ ብብዙሓት ሓኪማት ብዙሕ ተሳቀየት፣ ኩሉ ገንዘባ እውን ወደአት። ግና ኸ ገደዳ እምበር ኣይጠቐማን። ብዛዕባ ኢየሱስ ምስ ሰምዐት፣ ክዳኑ ጥራይ እንተተንከኹ ክሓውየ ኢላ ኣላ እሞ፣ ብማእኸል እቶም ህዝቢ ብድሕሪት መጺኣ ክዳኑ ተንከየት። ብኡ ብኡ ዓይኒ ደማ ነቐጸ። ካብ ሕማማ ከም ዝሓወየት ከኣ ብነፍሳ ፈለጠት። ሽዑ ኢየሱስ ካብኡ ሓይሊ ከም ዝወጸ ብውሽጡ ተፈሊጥዎ፣ ናብቶም ህዝቢ ግልጽ ኢሉ፣ "መን እዩ ክዳነይ ዝተንከየ?" በለ። ደቀ መዛሙርቱ ድማ፣ "ህዝቢ ከዳፍአካ ትርኢ ኣሎኻ፣ ንስኻ ግና መን ተንከየኒ ትብል?" በልዎ። ነታ እዚ ዝገበረት ክርኢ ድማ ግልጽ ግልጽ በለ። እታ ሰበይቲ ኸኣ እቲ ኣብኣ ዝኾነ ነገር ፈሊጣ ነበረት እሞ፣ ፈሪሓ ራዕራዕ እናበለት መጺኣ ሰገደትሉ። ኩሉ እቲ ሓቂ እውን ነገረቶ። ንሱ ኸኣ፣ "ጓለየ፣ እምነትኪ ኣድሒናትኪ፣ ብሰላም ክዲ፣ ካብ ሕማምኪ እውን ጥዐዪ" በላ። እንግዲህ ከምቲ ታሪክ ረአናዮ፣ እዛ ሰብ እዚኣ እንግዲህ ንብዙሕ ዓመታት ሕክምናኣ ወዲኣ፣ ለለዋ ኩሉ፣ ሕማማ ክድሕን ልበሃል ነገር ኩሉ ገይራ፣ ምንም ዓይነት መድሓኒት ከም ዘይረኸበት ን12 ዓመት እንግዲህ፣ ደም ዝፈሳ ነበረት ሓፍቲ ከም ዝኾነት እዩ። እና፣ እዛ ሰብ እዚኣ ናብ ክርስቶስ መጺኣ ግን ልረኸበቶ ድሕነት ብኸመይ ሃም ረኸበቶ እንግዲህ ሎመዓልቲ ክንምሃር ኢና። ብዚ ዘመን እሳ፣ እንግዲህ ደም ምፍሳስ ኣይኮነ፣ ከመይ ዓይነት ዘመን እዩ ነይሩ? እንግዲህ ኣብ ዘኍልቍ 15:25 እስካብ 27 ከይድና ክንርኢ ከለና፣ በቲ ዘመን እሱ ምንም ዓይነት ፍሳሽ፣ ተደላይነት ከም ዘይነበረ፣ በተለይ ካብ ደቂ ኣንስትዮ ጠቕላላ፣ እና ከመይ ዓይነት ጽያፍ ከም ዝነበረ እንግዲህ እስቲ፣ እታ ሰበይቲ እዚኣ ብቲ ዘመን እሱ ዝነበረ ከመይ ዓይነት እዩ ነይሩ ልብል ንሓፍተይ ጸገነት ክህብ እየ። እሺ፣ የቐንየለይ። እዛ ሓፍትና፣ ብዙሕ ሞኪራ እያ። ብዕድሜያ 12 ማለት ዕድሜያ በቃ ኦልሞስት እዛ ዝነበረታስ፣ ኦልሞስት ሩብዒ ክኾን ይኽእል፣ ፍርቁስ በቃ ብጭንቂ ብጸገም እያ ኣሕሊፋቶ ማለት እዩ። እዚ ክንርኢ ከለና ብዙሕ ኣሕዋትና እኒኦ ሕዚ እውን ብዚ ጸገም ብመከራ ብተፈላለየ ጸገም ዝሓልፉ እዚኣቶምሲ እዚኣተን፣ እንታይ ክገብራ ከም ዝኽእልስ እምነታስ ክገልጸልና እዩ ማለት እዩ። እዚ ኩላ ግዜስ እንታይ ላገበረት ነይራ? በዓል መድሃኒት ላኸደት፣ ቅርሻ ወዲኣ፣ ናብራ ኩሉ ወዲኣስ በቃ ላተሓከመት ላሞከረት ነይራ። ምእንታን ክትድህን ጻዕሪ ላገበረት ነይራ ማለት እዩ። እዚ ክኾን ከሎ ብዙሕ ሰባት ይፈልጥዋ እዮም። ኣብዚ ኣብ ትነብረሉ ኣከባቢስ ትፍለጥ እያ ማለት እዩ። እናስ፣ ጎረባብቲ እኒኦዋ፣ ማሕበረሰቡ ይፈልጣ እዩ፣ ትወጽእ ትኣትስ ይርእዋ እዮም። ናብራስ ፍሉጥ እዩ ማለት እዩ። እዚ ኩላ ኮይኑ ግን ተስፋ ኣይቆረጸት። በቃ እንታይ እዩ ተስፋኣ ዝነበረ? ክትድሕንስ ብጣዕሚ ሃንቀውታ ስለ ዝነበራ፣ እዚ ኩሉ ናይ ማሕበረሰብ ጽዕንቶ ተሸኪማ፣ ኣብ ልዕሊ ሕማማ፣ ኣብ ልዕሊ ጸገማስ ካሊእ ጸገም ነይርዎ ናይ ማሕበረሰብ። ከምቲ ሕዚ ዝበልክዮ ኣብ ዘኍልቍ መጽሓፍ በቃ ክነጽሑ ኣለዎም፣ ላብ ሰብ ክቀርቡ የብሎም እዩ። እዞም ፈሳስ ለለዎም፣ ደም ለለዎም ሰባት፣ ወላ ጓል ኣንስተይቲ ወዳት ክርሕቁ ከም ዝግባእ ካብ ማሕበረሰብ ርሒቆም እዮም። እዚ ኩላ ጽዕንቶ ግን በቃ ተሸኪማዮ እያ ነይራ። ድሕሪኡ ግን እንታይ ወሲና? ኣብ ገዛኣ እናሃለወት፣ በቃ ክርስቶስ ኢየሱስ መጺኡ ኣሎ። እሱስ ሰባት፣ ብዙሕ ሰባት ላብ ክርስቶስ ይመጹ ነይሮም። ድሕነት ደልዮም፣ ብዙሕ ዓይነት ህማማት ለለዎም ይመጹ ነይሮም። እሳ እውን ኣብ ገዛ እናሃለወት በቃ ላብኡ እንድሕር ቀሪበ ወላ እኳ ክዳኑ ተተንከፍኩ ኢላ እያ ኣሚና ማለት እዩ። ክድሕን እየ በቃ። እዚስ ካብዚ ህማሜ፣ ካብዚ ጸገሜስ ከንጽሀኒ እዩ፣ ክረድአኒ እዩ ኢላ ኣሚና። እዚ እዩ ዋንኡ። እቲ ካልእ ኸዓ እቲ ናይ ማሕበረሰብ ጽዕንቶ ተቋቂማ እያ። እዚ ኩላ ጸገምስ ክኢላ ተሸኪማ እዩ። በቃ ትወጽእ ትኣቲ፣ በቃ በሰቀቀን እዩ ነይሩ። ዝኾነ ነገር ንምግባር ዕዳጋ ከይዳ፣ ዝኾነ ነገር ኣዲጋ ክትመጽእ፣ ክትሰርሕ እውን ከቢድ እዩ ነይሩ ማለት እዩ። ንፈልጥ ኢና። ሕዚ እውን ብዙሕ ሕማማት እኒኦ። ሰባት ካብ፣ በተለይ ደቂ ኣንስትዮ ካብ ሰባት ተፈልዮም ልነብረሉ፣ ከም ልቦም ወፂኦም፣ ዕዳጋ ከይዶም፣ ማህበር ከይዶም፣ ሓደ ሓደ ነገር ገይሮም ለይመፅሉ ኩነታትስ እኒኦ እዩ ሕዚ እውን። እዚ ኩላ ግን፣ እዛ ሓፍትና ክኢላቶ እያ ነይራ 12 ዓመት። እዚ እንታይ የርእየና? ጓል ኣንስተይቲ ከኣሊት ከም ዝኾነት፣ በቃ ኩሉ ነገር ትሽከሞ፣ ከኣሊት ጸዋር ከም ዝኾነት የርእየና ማለት እዩ። እዛ ሓፍትና እውን፣ ከምኡ ዓይነት ህይወት ኣሕሊፋ ዘላ ሰበይቲ እያ። ብስሩ እምነታ እውን ገራሚ እዩ። በቃ ኣስገራሚ፣ ማንም እንትን ኮይኑ በቃ ዋላ ክዳኑ ከም ገለ ኢላ በቃ እዞም ብዙሓት ኣጂቦም ክርስቶስ ኢየሱስ ላተከተሉ እዮም ነይሮም፣ ይእጅብዎ ነይሮም። እዚ ዝበሎ ቃል ይሰምዑ፣ ደስ ይብሎም። እቶም ካልኦት ፈሪሳውያን ከዓ መንታን ክከስዎ፣ ንፍርዲ ንምቕራብ በቃ እንትን ክደልዩ፣ እዚ ሕሶት ትምህርቲ እዩ ኢሎምስ ከናሽውዎ ደልዮም ይኽተልዎ ነይሮም። ካብኡ ስህተት ንምድላይ ይኽተሉ ነይሮም። እዚ ኩላ ኩነታትስ ሓሊፋ እያ። ለምንታይ? ኣብቲ ማሕበረሰብ ለሎ ጸገም ተሸኪማ እያ። ወላ እንድሕር ርእዮማስ፣ "ዋይ፣ እዚኣ ሰበይቲ" ኢሎም ከብልዋ ይኽእሉ፣ ክጽይፍዋ ይኽእሉ እዮም። እዚ ኩላ ክኢላ እያ ናብ ክርስቶስ መጽያ። ዋና ሕዚ ንርእዮ ግን እምነታ ካብ ገዝኣ ኣብ ልባ ሒዛቶ ዝኸደታ እዩ። እንድሕር ከይደ፣ እንድሕር ተንኪፈዮ ክዳኑ ነኺአዮስ ክድሕን እየ ኢላ ኣሚና። ቀዲማ እያ ኣሚና ማለት እዩ። እዚ እምነታ ከዓ ብተግባር ኣርያቶ። እዚኣ ሰበይቲ ንሕና እዛ ሓፍትናስ ካብኣ ንምሃሮ ኣብ ልብና ንኣምኖሲ ብተግባር ክነርእዮ ከም ዝግበአና የምሕረና ማለት እዩ። ጎይታ ይባርክ ጸጊ፣ ተባረኺ። እወ፣ እዛ ሰበይቲ እዚኣ እንግዲህ ናይ እምነት ሰብ ሃም ዝነበረት እዩ ማለት እንግዲህ ኣሚና ክትኸድ ከላ። እምነት ኸሞ እንታይ እዩ? እንታይ እዩ እምነት? እንግዲህ ላብ ልብል ክንኸድ ከለና እንታይ እዩ እምነት? እዛ ሰበይቲ እዚኣ እንግዲህ ምድሓን ዝኾነላ ብእምነታ ምኽንያት እዩ። ኣሚና ናብ ክርስቶስ ስለ ዝኸደት እያ። ከምቲ ትብልዮ ዝጸናሕኺ ብዙሓት ዝዳፍእዎ፣ ብዙሓት እቲ ምድሓን ኩሎም ሰሚዖም እዮም። ኩሉ ሰብ ክድሕን እውን ልደሊ እውን ይህሊ ይኸውን ኣብቲ ማእኸል። እሱ ግን ተካያይዳ እቲ እምነት እንታይ እዩ? እምነት እንታይ እዩ? እማ ኣብኡ ካለኹ ካብቲ ና መጀመርያ ሓሳብ እውን ንእሽተን ክዛረብ ይደልና። ሎሚ ግዜ ዘይድሕኑ ሕማማት ዝሓዞም ሰባት እስቲ ንርአ። ብዙሕ ግዜ HIV ኤድስ ዝሓዞም ሰባት ኣብ ዘመን እኳ ዳሕና እዩ፣ ብዙሕ ስለ ዘይወረ ማለት እዩ። እና ኣብቶም ቀዳሞት ዝነበሩ ግዜያት መድሎይ ምግላሊ ይበሃል ዶ? ካብ ማሕበረሰብ እንታይ በፅሖም ማለት እዩ? ሓደ ክግለሉ ይግበሩ እዮም። ካብኡ ከዓ ኣድሎ ማለት ፍትሓዊ ዘይኮነ ነገር እውን ይበፅሖም እዩ ማለት እዩ። እና እዛ ሰብ እዚኣ እንግዲህ ኣብቲ ዘመን እሱ ከምቲ ሕዚ ዝረኣናዮ ማለት እዩ። ኣነ እቲ ጥቅሲ ከንብቦ ይፈቱ። ኣብ ዘሁልቅሲ ኣይኮነን፣ ኣብ ዘፀኣት 15 ካይድና ክንርኢ ከለና ሓደ ነገር ይብል። እዚ 15:25 ጀሚርና እስካብ 27 እንታይ ይብል? ሰበይቲ በቲ ግዜ ጻግኒኣ ዘይኮነ ነዊሕ መዓልቲ ደም ዝሓዛሕ እንተበላ፣ ወይ ሓለፋ እቲ ግዜ ጻግኒኣ ዝሓዛሐ እንተበለ፣ ምክዓው ርኽሰታ ክሳዕ ዘሎ መዓልትታት ከምቲ ብመዓልትታት ጻግኒኣ ትኹን ርክስቲ እያ ይብል። ዝረኸሰት እያ። ምክንያቱም ደም እዩ ዛሕዛሕ ይብላ ኣሎ እዛ ሰብ ማለት እዩ። እቲ ምክዓዋ ክሳዕ ዘሎ ኩሉ መዓልትታት እቲ ድቅሶ ኩሉ መደቀሲ ከዓ ከምቲ ብእዋን ጻግኒኣ እቲ ደቅሶ መደቀሲ ይኸውን። ኮፍ እትብሎ ኩሉ ኣቕሓ እውን ከምቲ ርኽሰት ጻግኒኣ ርኹስ ይኹን ይብል ማለት እዩ። ነቲ ዝተንከየ ዘበለ ከዓ ርኹስ ይኹን፣ ክዳውንቱ ድማ ይሕጸብ፣ ብማይ ከዓ ይተሓጸብ፣ ክሳዕ ምሸት እውን ርኹስ ይኹን ይብል ማለት እዩ። እብን ንዓ ዝተንከየ ሰብ እኮ እዩ። ንዓ ዝተንከየ ሰብ ሲ ርኹስ ይኹን ተባሂሉ እዩ ዝግመትና። ኣብ ከምዚ ዓይነት ሕማም ዘሎ ሰብ ከዓ ኣብቲ ማሕበረሰብ እንታይ ዓይነት እዩ ነይሩ? ብሓጢኣቱ ምክንያት ዝወደቀ፣ ብሓጢኣቱ ምክንያት ዝኩሉ ዝረኸቦ ፉንፉን፣ ካብ እግዚኣብሔር ዝረሓቐ፣ እግዚኣብሔር ዘይጥምቶ ዘይሪኦ ሰብ፣ ብኩሉ ሲ ዝጸልመቶ ሰብ ተባሂሉ እዩ ዝግመት ማለት እዩ። እና እዛ ሰብ እዚኣ ከዛረብ ተሎ እንታይ ይብል? ሙሉእ 12 ዓመት ደምሲ ንእሽተን እኮ ይኹን ዛሕዛሕ ይብል ይብል። ዛሕዛሕ እዩ ይብል። በቃ መዕቆሪ እዩ ላልዮ ማለት እዩ። ከምዚ ዓይነት ጸገም ዘላ ሰብ ኢና ንርኢ ማለት እዩ። እና ካብኡ ግን ክትድሕን ተስፋ ነይርዋ። ኣነ ሓንቲ ሓፍተይ ብዝሓለፈ ትነግረና ነይራ። ኣጋጣሚ ያው ሓሚማ ነይራ። ብዙሕ ግዜ ሓሚማ፣ እዚ ዘይድሕን ሕማም እዩ እንግዲህ መልሱ ያው ዓሪፋ እዛ ሰብ እና ድሓረ ግን ታይላታ ሓፍተይ ሓንቲ ክትነብር ሲ ብጣዕሚ ድሌት ነይርዋ ኢላ። ማንም ሰብ ሲ ክነብር ድሌት ነይርዎ ወዶ፣ ሰብ ሀዚ ሞት ናፊቁ ገለ ይብል ግን ኣፉ እዩ ከምኡ እምበይ ክነብር ዘይደሊ የለን። እና እዛ ሰብ እዚኣ ክትነብር ብጣዕሚ ድሌት እዩ ዘለዋ። ክነብር ኣለኒ ኢላ ትሓስብ እያ። እና ድሓር እዚ ካብኡ ተላዓለ ክትድሕን ካብ ዘለዋ ተስፋ ዝተላዓለ ገንዘባ ጉልበታ ይብልዎ ዶ? ገንዘባ ሓደ ጉልበታ ይብል፣ ግዜኣ ዘለዋ ኩሉ በቃ ወዲኣ። ዘለዋ ኩሉ ወዲ ማለት ዘለዋ ሰብ ከም ዝኾነት ኢና ንርኢ እዛ ሰብ እዚኣ ማለት ገንዘብ ነይርዋ እዩ። ተዘይብላ ገንዘባ ወዲኣ ይብለና እዩ። ዘለዋ ኩሉ በቃ ኣሕሊፋ ሂባ እያ። ግን ክትድሕን ኣይከኣለትን ይብልና። ድሓረ ግን እንታይ እያ ኮይና ኢሉ ሰሚዓ። እንታይ እያ ሰሚዓ? ኢየሱስ ክርስቶስ ዝበሃል ይሓልፍ እዩ ዘሎ። ናተንከ ንዝሓመሙ ዘበሉ ደም ዛሕዛሕ ይበል፣ ጸማም ይኹን፣ ዓይነ ስውር ይኹን፣ ልጎበጠ ይኹን፣ ላበለ ታይ ናፈወሰ ዝኸይድ ዘሎ ኢየሱስ ክርስቶስ ዝበሃል ፈዋሲ ኣሎ ዝብል ነገር ሰሚዓ። ምስ ሰምዐት ይብል። ምስ ሰምዐት እንታይ ገይራ ይብል? ዘፈር ክዳኑ ተተንክየሲ ክድሕን እየ ኢላ ኣመነት ይብል ማለት እዩ። ስለዚ እምነት እንታይ እዩ ክንብል ከሎ፣ መጽሓፍ ቅዱስና ክነግረና ከሎ፣ ብዛዕባ እምነት ኣብ ዕብራውያን ዝርዝር የቕምጠና። ዕብራውያን 11 ማለት እዩ። ዕብራውያን 11 እንታይ ይብለና ብዛዕባ እምነት? እምነትሲ እቲ ዘይረአ ነገር ይብል። እቲ ዘይረአ ነገር ከም ዝረአ ጌርካ እንታይ ምግባር እዩ? ምቕባል ይብለና። እስቲ ካይና ክናንብቦ ይፈቱ፣ እቲ ዕብራውያን 11 ማለት እዩ። ምክንያቱም ዕብራውያን 11 ናይ ብዙሓት ናይ እምነት ጀጋኑ ታሪክ ሒዙ እዩ ዘሎ እና ብእምነቶም ሃመይ ኢሎም ከም ዝሓለፉ ናያቶም ቅድሚ ምባሉ ግን እንታይ ይብለና? እምነትሲ ኢሉ ይጅምር ማለት እዩ። ከምዚ ይብለና ዕብራውያን 11፣ እምነት ግና ነቲ ተስፋ ዝገበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ነቲ ተስፋ ዝገበሮ ነገር እንታይ? ርግጽ ምግባር፣ ምሓዝ። እዛ ሰብ እዚኣ እንታይ ኢየሱስ ይሓልፍ ኣሎ፣ ኢየሱስ ኣምዚ ይገብር ኣሎ ምስ ሰምዐ እንታይ ኣሚና፣ ኦ፣ እዚ ነገር ንዓይ እውን ይበጽሐኒ እዩ፣ ኣነ እውን ጓሉ እንድየ፣ እንዳውም እኮ ጓለየ ኢልዋ ወዶ፣ ጓለየ እምነትኪ እንታይ ገይሩ ኣድሒኑኪ እዩ ኢልዋ። ስለዚ እንታይ እያ ኮይና ማለት እዩ? እቲ ተስፋ ዝግበር ነገር እንታይ ገይራ? ሒዛቶ። እቲ ዘይረአ ነገር ከዓ እንታይ ገይራ? ከም ዝረአ ገይራ ተቐቢላቶ። ዘይረአ ነገር እንታይ እዩ ነይሩ? ምድሓናስ ኣይረአየን እዩ ነይሩ ወዶ። ካብቲ ኣብኡ እኒኦ ነገር ነፃ ምውፃኣ ኣይረአየን። ግን ተስፋ ገይራ፣ ኖ፣ እዚ ኣካል እዚ እንታይ ዝገብር? ዝፍውስ እዩ። ፈዋሳይ እዩ። እቲ ፈዋሳይሲ መፂኡ ኣሎ። ስለዚ እንታይ ይገብር እየ ኣነ ኣብዚ ዝሳቐ ኣለኹ? በቃ ይኣኽለኒ ኢላ ተንሲኣ ከም ዝኸደት ኢና ንርኢ ኣለና። እና መጽሓፍ ቅዱስና ክዛረብ ከሎ እምነት ይብል ካብ ምንታይ እዩ? ካብ ምስማዕ እዩ ወዶ። ምስማዕ እውን ካብ ቃል እግዚኣብሔር ይብለና እዩ። እና እዛ ሰብ እዚኣ እቲ ዘይረአ ነገር ብምንታይ ተገሊጻቶ ማለት እዩ? ብዘረአ እዩ። እቲ ዘይረአ ነገር ብምንታይ? እቲ ዘይረአ መን እዩ? እግዚኣብሔር እዩ እኮ። ባይዘ ዘይረአ ነገር መን እዩ? ኣምላኽ እዩ። ኣምላኽን ተግባራቱ እንታይ እዩ? ብእምነት ንሪኦ ነገር እዩ። ብእምነት ንሪኦ ነገር እዩ። ገለገለ ግዜ ሰብ ሀዚ ኣነ ይገርመኒ፣ ብዙሕ ግዜ ሰባት ኣብ ዝተፈላለየ ቦታ ይኸድዎ ዶ፣ ዝተፈላለየ ነገር ይኣምኑ። ንኣብነት ሓደ ሰብ ዋላ እግዚኣብሔር ዘይኮነ ኣካል ጥንቁልና ዋላ ክኸውን፣ ኣስማት ዋላ ክኸውን፣ መተት ዋላ ክኸውን ይኣምን እዩ። እዎ ዶ? ከይዱ ይልምን እዩ። ካብኡ ይኾነሉ እዩ። እዚ እንታይ እዩ? እምነት እዩ ክበሃል ማለት እዩ። ሰባት እምነት እዮም ኢሎም ይገልጹ። እዚ ኣሜነ እንድዩ ኮይኑለ ኢሎም እዮም ይገልጹ። እምነት ግን እሱ ኣይኮነ። እምነት መጽሓፍ ቅዱስና ክገልጾ ከሎ እቲ ዘይረአ ነገር እንታይ ምግባር? ምርኣይ እዩ። እምነት ከዓ ሓለፋ እቲ ንረኽቦ ነገር፣ እቲ እምነት እንታይ እዩ ብባዕሉ? እቲ ዘይረአ ዝኾነ ሓይሊ እግዚኣብሔር እንታይ ምግባር እዩ? ምቕባል እዩ፣ ምእማን እዩ። እቲ እምነት ባዕሉ ሲ እቲ ዘይረአ ነገር እንታይ ምእማን እዩ። ስለዚ እምነት ተገሊጹ እኒኦ መጽሓፍ ቅዱስና ብከምዚ ዓይነት እዩ። እምነት ተገሊጹ ዘሎ በቃ ኣሚነ እየ ተቐቢለ ይብል ሰብ ሀዚ ወደ እሱ እምነት ኣይኮነ። እምነት ልዕሊ እሱ። እምነት ትርጉሙ እንታይ እዩ? እቲ ዘይረአ ኣምላኽ ምሳሌ ኮይኑ ተገለጸ ክርስቶስ ኢየሱስ ወደ ብስጋ ዝተገለጸ። እቲ ዘይረአ ኣምላኽ መን እዩ ግን? እቲ ዘይረአ ኣምላኽ እዩ። ንእኡ ሲ ኣሎ ኢልካ ምእማን እዩ። እቲ መጀመርያ ነገር እንታይ እዩ? እምነት ማለት ኣሎ፣ ሓይሊ ዝገብር ኣሎ፣ ልኽእል ኣሎ፣ ኩሉ ዝፍውስ ኣሎ፣ ዝነበረ ዘሎ ንቅድሚት እውን በቃ ኣሎ እሱ። እቲ ዘይረአ ሲ ኣሎ ኢልካ ምእማን እዩ። እቲ ኣእምሮኻ ምእማን። ብድሕሪኡ ካ እንታይ ምግባር እዩ ይብለና? ምርዳእ። ነቲ ዘይረአ ምስ ተረዳእካ እንታይ ትገብር? ተግባር። ርጉጽ ኢልካ ኣቢልካ ከዓ ከምቲ ዘራኸብና ብዛዕባ ምስማዕ ክንቅጽል ኢና። ናብኡ ኣየብሊ ግን በቃ እምነት ግን በዛ ሰበይቲ ኮንሰፕታ እዩ። እቲ ዘይረአ እንታይ ምግባር? ምቕባል። ኣሎ ኢልካ እንታይ ምግባር? ምቕባል ከም ዝኾነ ኢና ንርኢ ዘለና ማለት እዩ። ጎይታ ይባርክ ጅጅዋኒ። ጽቡቕ እዩ ከብራህሪክ። ተወሳኺ ኣለክ ጽጌ? ኦኬ። እወ፣ እንግዲህ እዚኣ ሰበይቲ እዚኣ ከምቲ ታሪክ ተደጋጋሚ ዝሰማዕናዮ፣ ምንም ዓይነት ሓቃ እያ። እቲ ዝነበራ ንብረት በቃ የብለይ። ኸዚ ምንም ዓይነት ተስፋ የብለይ። ካሊእ ኸፊላ ወይም እንደገና ኢንቨስት ገይራ መድሓኒት እዚ ክኾን ይኽእል እዩ ትብሎ። ግን ሓደ ነገር ኣሎ። እቲ ዝሰምዐቶ ኣሚናቶ። ስለዚ ሲ እምነት እንግዲህ ምንም በቃ እቲ ዝነበራ ርእዩ ዝኾነ ነገር ከድሕና ይኽኣል። ኸዚ ግን በቃ እዙይ ግን ርግፀኛ ዝኾነትሉ እዩ እቲ እምነት። ስለዚ ሲ ምስማዕኸ እንግዲህ ምስማዕ ብቻ ኸ እኹል ድዩ? ላብ ክንኸድ ከለና እዛ ሰበይቲ እዚኣ እንግዲህ ሰሚዓ ካብኡ እንደገና ሪኣቶ ክሓልፍ ምስ ረአየቶ ብዙሕ ሰብ እዩ እኒኦ። ብዙሕ እንደገና ክድሕን እውን ክሰምዕ እውን ከምቲ ሓፍተይ ፀገነት ዝበለቶ ቀደም እውን ክፈርድ እውን ንክርስቶስ ዝኾነ እንከን ክደሊ እውን ምስኡ ልኸድ ሰብ ኣሎ። እዛ ሰበይቲ እዚኣ ናብኡ መፂኣ ኣላ። ለኣመነቶ እምነት ኣሎ። እቲ ዝሰምዐቶ እንደገና ብተግባር ክትገብር ከላ ምስማዕ ብቻ ኸ በይኑ ከድሕነና ይኽእል ድዩ? ላብ ልብል ክንኸድ ከለና ኣብ ሮሜ 10:17 ለሎ ነንብብ እሞ ሓሳብ እንደገና ክፀግይ። እምበኣር ምእማን ካብ ምስማዕ እዩ፣ እቲ ምስማዕ እውን ብቃል እግዚኣብሔር እዩ ይብል። ኣብዚኣ ተወሳኺ እንታይ እዩ? እዛ ሓፍትና መጀመርያ ሰሚዓ ከምቲ ሓዚ ዝበልክዮ ሰሚዓ ሱቕ ኣይበለቲ። ላብ መን መፅያ? ላብ ጎይታና የሱስ ክርስቶስ መፅያ ብእምነት። ምንም እግድ ኣብቲ ዝነበሮ ናይ ሰባት ጋጋታስ በቃ ፈርሓ ላብ ገዛ ኣይቀረየቲ ማለት እዩ። በቃ ከመይ ኢለ ክወፅእ ኢላስ በቃ ይቅረየኒ የበለቲ። እዛ እምነታ እዛ ርግፀኛ ለኮነትሉ እምነታስ ፍረ መንታን ክረክብ ወፅያ ማለት እዩ። ላበይ? በቃ ላብ ክርስቶስ መፅያ። ላብ ኩሉ ከዓሊ ዝኾነ ኣምላኽ መፅያ። ኣንቶ ቾቾዋይ ላበለት ሲ ሓደ ነገር ዘኪራ ነው እውን። ብፍላይ ሕዚ ብዚ ብጦርነት ገለ ኣህዋትና ስንትን እዚ ኣብ እዋን ሕርሲ ስንትን ኣይረኽባይ ነይረን፣ መድሃኒት፣ ህክምና፣ ፋሲሊቲስ ኣይረኽባይ ነይረን። ኣብ ገዘአን ይወልዳ፣ ኣብቲ መውለዲ እውን ብዙሕ ፀገማት ይበፅሐን፣ ድሕሪኡ ፊስቱላ ይፍጠር እሞ ይችገራ ነይረን። እንታይ እዩ እዘን ኣህዋትና ኣብ ገዛስ ከፍ ኢልካስ ምንም ኣይርከብ እዩ ማለት እዩ። በቃ ኣብ ገዛ ከቢድ እዩ ሕማም፣ ሕማም ኣይኮነ ጉድኣት እዩ፣ ናይ ጉድኣት እዩ ፊስቱላ። ክፈሰ እንተለዋ ኣሕዋትና በቃ ከፍ እየን ዝብላ፣ ሽንቲ ብብድ ሰከንዱ እዩ ልፈሰን። ድሓርስ ሰብ ይጨነን ይኾን እዩ፣ ሰብ ይጨንዎ እዩ፣ ኣይንኸዲ፣ ላብ ገለ እውን ይኸዳይ። ኣብ ገዝአን ከፍ ይብላ፣ ቤተ ክርስቲያን ይኸዳይ፣ ላብ ማሕበር፣ ላብ ሰብኣይ ህወሳይ። እዚ ኩላ ተቋቂመን እየን ከፍ ልብላ። ግን ላብ ህክምና ክመጻ ከሎ እዚ ኩላ ችግረን ይቅረፍ ማለት እዩ። ከምኡ እውን እዛ ሰበይቲ 12 ዓመት ንእሽተን ኣይኮነ መፅያ ላብ ክርስቶስ። እዚ እምነታስ ፍሬ መንታን ክረክብ ላብ ተግባር መንታን ክቅየር መፅያ። ድሕሪኡ እንታይ ገይራ? እዛ ዘፈር ክዳኑስ ተንኪያቶ። ድሕሪኡ እንታይ እዩ ኮይኑ? ሓይሊ እዩ ወፂኡ። እዚ እምነታ ኣብ ገዛ ኮይና ለኣመነቶ፣ ልጨበጠቶ እምነት ሓይሊ ካብ ክርስቶስ ክወፅስ ምክንያት ኮይኑ ማለት እዩ። በቃ ደፊኣ እዚ ኩሉ ችግር ተቋቂማስ መፅያስ ተንኪፋቶ፣ ድሕሪኡ ሓይሊ ረኺባ ተቐቢላ። እዚ ሓይሊ ከዓ ስቕ ኢሉ ኣይኮነ፣ ኖርማል ሓይሊ ኣይኮነ፣ ፈዋሲ ዝኾነ፣ ዘላለማዊ ዝኾነ ሓይሊ ካብ ክርስቶስ ወፂኡ ማለት እዩ። ለኣ ክፍወስ፣ ክፅገና፣ ፀገማ ከይዱ ኣብ ስጋ፣ ኣብ ቁርበታ ሓሊፉስ ክትፍወስ ምክንያት ኮይኑዋ ማለት እዩ። እዚ ሓይልስ ወፂኡ ላብኣ ኣትዩ ድሓር ተፈዊሳ። ክትፍወስ እውን ሰዓት የድልዮ፣ ደቂቃ እውን ኣይኮነ፣ ሰከንድ፣ ማይክሮ ሰከንድ፣ ብንእሽተን ግዜስ እዚ ኩሉስ ለውጢ ኮይኑላ ማለት እዩ። ተለዊጣ። እሳ እውን ከም ሰባት በቃ በቃ ደዊላስ ላተንቀጥቀጠት ላፈርሐት መፅያ ኣመስጊናቶ። ሓይሊ ክርስቶስ እንታይ እዩ ዝገብር? ሓይሊ ክርስቶስ ካብ ሙታን እውን ከድሕን ይኽእል እዩ። እዚ ለይረአ ልበልናዮ እምነትና ለይረአ ኢና ብእምነትና ንቅበል። እሱ ለይረአ ኣንሕና ለይንሓስቦ ካብ ኣእምሮና ብላዕሊ ዝኾነ ክንሓስቦ ለይንኽእል ኣምላኽ ሰብ ኮይኑ ድሕሪኡስ እዚ ሓይልስ ሞይቱ ተቐቢሩ ካብ ውሽጢ ካብ መቃብር ወፂኡ ማለት እዩ። እዚ ሓይልስ እሱ እዩ ላብኣ መፂኡ ልፍወሳ መንታን ክትፍወስ ልረድኣ ማለት እዩ። ሕዚ እውን ናይ ኣምላክ ሓይሊ ዓብይ ዋጋ ከም ዘለዎ ኣባና ክመፅእ ከሎ ለውጢ ከም ለምፀልና ናይ ኣምላክ ሓይሊስ ህይወትናስ ክልወጥ ከም ዝኽእል ተለዊጥና ከዓ ዋግኡስ ሓያል ከም ዝኾን ህይወትና ተለዊጡ ዘለኣለም መንታን ክንነብር ናይ ኣምላክ ሓይሊ ከም ለድልየና እምነትና ግን ወሳኒ ከም ዝኾነ ንኩሉ በቃ ለህይወትና እምነትናስ ወሳኒ እዩ። መጀመርያ ንኣምኖ ለኣመና እውን ብተግባር ነሪኦ ማለት እዩ። ተባረካ። ኣብሲ ንእሽተን ክውስኽ ዝደልዮ ነገር እንታይ እዩ? ወያ እቲ ሓሳብናስ ሓይሊ እምነት እንድዩ ዝሎ። እዛ ሰብ እዚኣ ሲ ሰሚዓዋ ዶ ይብለና እና እዚ ከምቲ ሮሜ ዝረኣናዮ 6:23፣ ይቅርታ፣ ሮሜ 10:17 ዝረኣናዮ እንታይ እዩ? እምነት ካብ ምስማዕ እዩ፣ ምስማዕ እውን ካብ እግዚኣብሔር ቃል እዩ ይብለና ወዶ። ሶ እዚ ቃል ዝኾነ ክርስቶስ ኣብ መንጎ ኣማኑኤል እግዚኣብሔር ምሳና ወዶ። ሕዚ እግዚኣብሔር ምሳና ምዃኑ ሰሚዓ እዛ ሰብ እዚኣ ክርስቶስ ምስኣ ምዃኑ ሰሚዓ። ድሓር ምስ ሰምዐት ብዙሕ ግዜ ደቂ ሰባት ዝገብርዎ ማለት ኣብ ባዕልና እውን ዝገጥመና ነገር ማለት እዩ። ቀላይ ዝኾነ ነገር ዋላ እዝንና ይሰምዕዎ ዶ ንህይወትና ልልውጥ ንነገራትና በቃ ዝቕይር መቐየሪ ዝኾነ ነጥቢ ክኸውን ይኽእል እዩ። ዋይ ዋይ ፅቡቕ ነይሩ ወዲ ሃምዚኣ ተዝገብር፣ እዚኣስ ሃምዚኣ ተዝገብራ ፅቡቕ ነይሩ። እዛ ሰብ እዚኣ ሲ ኣይ፣ ኣምዚ ፈዋሲ እኒኦ ክርስቶስ ተባሂላ ዋዶ እስቲ ንርአ ናታ ሰሚዓ ድሓር ኮፍ ኢላስ ዋይ ተዝኻይድ ተዝፍወስ ፅቡቕ ነይሩ ዋይ ትምኒት ማለት እዩ። እዚስ ምስማዓሲ ናዚኣ ሰብ እዚኣስ ምስማዓሲ ካብ ትምኒት ንላዕሊ እዩ ነይሩ። ብተግባር ኣንቶ እዩ ልበልና እምነት ሲ ብተግባር እዩ ልስነይ ልበልናዮ ማለት እዩ። ሰሚዓሲ ካብኡ እንታይ ገይራ? ተንቀሳቒሳ ማለት እዩ። ክትንቀሳቐስ ከላ ግን ቀሊል ኣይኮነን። እቲ ምንቅስቃስ ቀሊል ኣይነበረን። ሓደ ኣይፍቀዳን። ማንም ሰብ ክትንኪ ኣይፍቀደላይ። ኣይፍቀደላይ እኮ ወዶ። ክትተንኪውሲ፣ ተተንኪውስ ሰብ እሱስ ርኹስ ይኹን ተባሃለ ሰብ እያ። ግን እዚ እንታይ እያ እቲ እምነታ እንታይ እዩ ለርእየካ? እቲ ትትንኪዮ ኣካል ልዕሊ እቲ ሕጊ ምዃኑ ተረዲእዋ እዩ። ተተንኪያቶሲ ካብ ሓደ ነገር ካብኡ ክወፅእ እዩ። እቲ ዝወፅእ ነገር ከዓ ንዓ ንዘለኣለም ከትርፋ እዩ። እዚ እያ ኣሚና እኒኣ ማለት እዩ። እና ደሓር እዚ ሰሚዓ ካብኡ ዋይ መኸድኩ ነይረ ገለ ኣይበለትን። ወዲያው ተልዒላ እንታይ ገይራ ይብል? ካይዳ። ምስ ከደት እውን ሰባት እንታይ ኮይኖም ይብል? ኣብ ዙርያኡ ክርስቶስ እኮ እንታይ ኢሉ? መን እዩ ተንኪዩኒ ገለ ኢሉ? ካብኡ እዞም ደቀ መዛሙርቲ እንታይ ኢሎም? ዋ፣ እንታይ ትብለኻ? እዚ ኩላይ ሰብ ዙርያኻ መሊኡሲ፣ እታ መን ተንኪዩኒ ትብለኻ? እንታይ ኮይኑ እዩ ገለ ኢሉ ደንጊጾም ማለት እዩ። ስለዚ ካይዳ እውን ቀጥታ ኣይረኸበቶን። ብዙሓት እኮ ቀጥታ ካይዶም ወዶ። ሕዚ ኢያኢሮስ እኮ ቀጥታ ካይዱ እዩ። ጓለይ ሓሚማ ንዓ ፈውሰለይ ኢሉስ እዩ። ብልዕሊኡ እኒኦ እኮ ከምኡ እዩ ኢሉ እቲ ታሪክ ማለት እዩ። ኢያኢሮስ ጓለይ ሓሚማ እያ እሞ ንዓ ፈውሰለይ ኢሉ ሒዝዎ ይኸድ ኣሎ እኮ እዩ። ሒዝዎ ላኸደ ኣብ መንገዲ ላኸደ እዛ ሰብ እዚኣ ኣብ መንጎ እያ መፅያ። ስለዚ በቃ ተኸቢቡ እዩ እኒኦ፣ በቃ በቲ በቲ ይኸድ ኣሎ። እዚ ኩሉ ሓሊፉ ክርስቶስ ምትንካይ ቀሊል ኣይነበረን እዛ ሰብ እዚኣ ማለት እዩ። እና እምነት ብባዕሉ ኣመንካዮ ነገር ከዓ ብተግባር ምልዋጥ ከዓ እቲ ዝበለፀ፣ እቲ ድሕነት ዘምፅእ ነገር እዩ ማለት እዩ። እቲ ድሕነት ዘምፅእ ነገር እዩ። እና ተንሲኣ ኸይዳ ይብል። ድሓረ ግን ጠጠው ኢሉ፣ ጠጠው ኢሉ እኮ ኣይነበሩ፣ ይኸዱ እኮ እዮም ነይሮም። ኣነ ሃመይ ኢላ ብከመይ ጎያ፣ ብከመይ ተዓፃፂፋ፣ ከመይ ኢላ ውሽጢ ሰባት ኣትያ ከም ዝረኸበቶ እሱ ባዕሉ ቀሊል ኣይነበረን። እና እንታይ ዋንኡ ነገር ሕዚ ምድላይ፣ ዝኾን ነገር ምድላይ ተግባር እንተዘይወሲድካዮ ዋጋ የብሉን። እና ሎሚ ብዙሓት ሰባት እዚ መድሒን ክርስቶስ የሱስ ኣሎ ዝፍውስ፣ ዘዕርፍ፣ ምንጪ ህይወት፣ ምንጪ ሰላም፣ ምንጪ ዕረፍቲ፣ ዋላሲ እቲ ዘለናዮ ጀልባ፣ እቲ ዘለናዮ መርከብ ይናወጽ እንተልዩ፣ እዛ ምድሪ እናተናወጸት እንተልያሲ፣ ኣብቲ ዝናወጽ ምድሪሲ ብዘይ ምንዋጽ ዘንብር ኣምላኽ ኣሎ፣ ክርስቶስ ኣሎ ክበሃሉ ከለዉ፣ ዋ፣ እዚ ነገር እዚ ጽቡቕ እዩ ነይሩ ይብሉኻ። ዳሕረ ግን ከምዛ ሰበይቲ መጺኦምሲ ነቲ ህይወት ሰትዮምሲ ክጸግቡ ኣይከኣሉን። ስለዚ እዛ ሰብ እዚኣ እንታይ እያ ትብነ? ምስማዕ ጥራሕ እኹል ኣይኮነን። እንታይ ግበሩ? ተንቀሳቐሱ፣ ክዱ፣ ተንክይዎ፣ ሓዝዎ፣ ንባዕልኩም ንባዕልኩም ግበሩ፣ መድሕንኩም ግበሩ፣ ኣቦኹም ግበሩ። ነታ ንዓኣ ከምቲ ጓለየ ዝበላሲ ወደየ፣ ጓለየ፣ ደቀየ ልብል ኣምላኽ ኣሎ እዩ። ኣብኡ ከይድኩም እንታይ ግበሩ? ዕረፉ እዩ። እቲ መልእክቲ እሱ እዩ። እና ምስማዕ ጥራሕ ዋጋ የብሉን። ሀዚ እዚ ናይ ዘለኣለም ወንጌል ኣብ ምድሪ ኩሉ እንታይ ይኸውን? ይዝርጋሕ ኣሎ እዩ፣ ይንገር ኣሎ እዩ። ሰብ ግን ተግባሩ ክፉእ ስለ ዝኾነ ይብልዋ ዶ? ብርሃን ተገሊጹ ከሎ ተግባሩ ክፉእ ስለ ዝኾነ ግን ናብቲ ብርሃን ኣይመጽን እዩ። ብርሃን ግን እንታይ ይኸውን እዩ? ወሃቢ ዕረፍቲ እዩ። እዛ ሰብ እዚኣ ብቻ ብዙሕ ስቃይ ነይርዎ ወዶ። ዳሕረ ግን ሓውያ ጠጠው ወዲያ እኮ ቀጥ ኢሉ ይብላል። እቲ ለብል ነገር ወዲያው ቀጥ ምስ በለ እንታይ ገይራ? ካይዳ ኣብ ቅድሚኡ ፍግም ኣም ዝበለት ኣም ዝሰገደት ኢና ንርኢ ዘለና። እና ምስማዕ ጥራሕ ዋጋ የብሉን። ምስማዕ ምስ መን እዩ ክሳነ እኒአዎ? ንትሰማዕኻዮ እምነት በይኑ እውን ዋጋ የብሉን። ምስማዕ እውን በይኑ ዋጋ የብሉን። ኩሉ ብምንታይ እዩ ዝሳነ? ብተግባር እዩ ዝሳነ። ብተግባር፣ ብእምነት ዝኾነ ምትንካይ ንክርስቶስ ክንትንኪ ዋጋ ክንከፍል ኣለና። ዋጋ ክፍል እዩ። መጀመርያ ኢቭን መንገዲ ክትመጽእ ከላ እኮ ክንደይ ሰብ እዩ ክጓነጻ፣ ክንደይ ሰብ እዩ ክጻረፋ፣ ክንደይ ሰብ እዩ በስበስ ክብላ። ምክንያቱም ጽቡቕ ኣይኮነ እያ ነይራ። ብብዙሕ ነገር ጽቡቕ ኣይነበረትን። እዚ ኩሉ እያ ሸጊራቶ። ናብ ምንታይ ክትበጽሕ? ናብ ክርስቶስ ክትበጽሕ ማለት እዩ። እና ምናልባት ማሕበረሰብና ድዩ፣ ከባቢና ድዩ፣ ወለድና ድዮም፣ ቤተሰብና ድዩ፣ ብዙሕ ነገር ከቢቡና እዩ እኒኦ በዚ ዘመን እዚ። ካብዚ እዚ ኩሉ ሰንጢቅካ ናብ ክርስቶስ ምምጻእ የድሊ። ናብቲ ምንጪ ህይወት ማለት ሽኡ እዩ ፈውሲ ዝርከብ እዩ ዋና ማለት እዩ። ጎይታ ይባርክ ቺቺ ሓፍተይ። እወ፣ እታ ሰበይቲ እዚኣ እንግዲህ ክርስቶስ መጀመርያ ናብ ክርስቶስ ክትሓስብ ከላ ዝሰምዐቶ ነገር እኒኦ፣ ዓብዪ ምስራች እኒኦ። ኣብ ዝኸደቶ ቦታ ድዩ፣ ትልነበረቶ ዓዲ ድዩ፣ ብቻ ክርስቶስ ከም ልፍውስ ኣሎ፣ ከም ለድሕን ኣሎ ሰሚዓ። ሰሚዓ እንደገና ከምቱ ቅድም ቺቺ ሓፍተይ እናበለቶ ነበረት፣ ተዝኸድ እሞ ዘይፍቀደለይ ኢላ ኣይቐረየቲ። ኣሚናቶ፣ ኦኬ፣ በቃ፣ ኸዚ ለለኒ ኣማራጭ፣ በቃ፣ እዚኣና እዚኣ እያ። እቲ ዝሰማዕኽዎ፣ እቲ ዝሰምዐቶ ኣብ ተግባር ክትገብሮ ከላ ኣሜና። ምእማና እዩ እንደገና። ኣሚና እንደገና ኸይዳ እውን ቦታ ይነበራይ። እውን ከምቲ መጀመርያ ላበልናዮ ነበርና፣ ልፍቀድ እውን የኾነይ። ግን ትዋንኡ ክትረኽቦ ደልያ። ብቶም ሰባት ኣይተፈወሰቲ፣ ብቱ ልነበሮ ኮንዲሽንን ኣብቱ ኩነታት የኾነት ተፈዊሳ። ቀጥታ ባዕሉ ክረኽቦ ኣለኒ። ንሰባት እውን ክረኽቦ ኢላ ኸይዳ ክትልምን እውን ኣይረአናይ። ባዕላ ግን ቀጥታ እቲ ልነበረ ኣከዳድንኦም ናይ ሽዒቱ ልነበረ ዘርፊ ክትነክእ ከላ ሓይሊ እውን እቲ ሓቀኛ እምነታ ካብኣ ክወፅእ ከሎ ኢና ንርእየና። እቲ ልኣመነቶ፣ እቲ ልሰምዐቶ ኣሚናቶ፣ እቲ ልኣመነቶ እንደገና ተግባር ኣድላየ ከም ልኾነ፣ ልኣመንናዮ ነገር ኣሚንና ስቕ ክንብል ከም ለይብልና፣ ክንንቀሳቐስ ከም ለለና እውን ኢና። ምስማዕ ብቻ ዋጋ ከም ለይብሉ ብዙሓት ብዙሕ ግዜ ዝሰምዑ ኣለዉ። ኣብ ተግባር ክንገብሮ ከም ለለና፣ ክንነብረሉ ከም ለለና፣ ክንድሕነሉ ከም ለለና እዩ። እሞ እታ ሰበይቲ እዚኣ ብዙሕ እንመሃሮ ነገር ኣሎ። እንታይ ኢና ንምሃር? ብዘመን እዚ ኸ ካብዛ ሰበይቲ እዚኣ እንታይ ኢና ንምሃር? ንዓና ኸ እንታይ እዩ ትምህርቲ ልቐርየና? እንግዲህ ብዙሕ ላበልና መጺእና ኢና። ክነጠቓልሎ ከለና፣ እንግዲህ ግዜ ስለ ልውስነና፣ ክነጠቓልሎ ከለና፣ ብዙሕ ግዜ ኸ ብዙሓት ዝሓመሙ፣ ብዙሓት ስለ መድሕኑ ልሰምዑ የለዉ ድዮም? እንታይ ኮይኑ፣ እንታይ እዩ ምኽንያቱ ንከይድሕኑ፣ ንከይመጹ ልገብሮም? እንታይ እዩ ልብል ኸ? ኣብዚኣ ንእሽተይ ንምውሳኽ፣ ብዙሓት ምስ ጎይታና የሱስ ክርስቶስ ይጓዓዙ ነይሮም። ኣብዚኣ ንርኢ ከለና፣ ምስ ክርስቶስ ምጓዓዝናስ እምነት ክህልወና ኣይገብረና። ብዙሕ ካብኡ ቃል ምስማዕናስ እምነት ኣይኮነልናይ ማለት እዩ። እምነት ናይ ግላዊ እዩ ማለት እዩ ኣብዚኣ። ሓቂ። እወ በቃ ኩልና ተኣኪብና ናብ ቤተ ክርስቲያን ንኸድ ንምለስ። እሱሲ ንምድሓናስ ውሓስ ኣይኮነና ወይ ከዓ ርግፀኛ ክንኮን ኣይንኽእል እዩ። እንታይ ዳ የድሊ? ንበይና ልውልቀናስ ክንኣምኖ፣ እዚ ለኣመናዮ ከዓ ከምቲ ልበልናዮ ብተግባር ንገልጾ። ቀዳማይ ግን ንኣምኖ ኣለና። ብዙሓት ይጓዓዙ ነይሮም፣ ብብዙሕ ምክንያት እዮም ዝጓዓዙ ምስኡ። እዚ ምክንያትና እንታይ እዩ? ምስ ክርስቶስ ሕዚ ንክተሎሲ እንታይ እዩ ምክንያትና? በቃ ፕራይመሪሊ እንታይ እዩ? ብስሩ እሱ ደሊናዮ ዲና? ክርስቶስ ልበይኑ ልበይና ልውልቀና ንውሽጥና ንህይወትና ደሊናዮ ዲና? ወይስ ከዓ ኩሎም ሰብ ስለ ዝተኸተሉ ኢና ንክተል? ሰባት ኣጂብናዮም ዓጀብቲ ዲና ንሕናኸ? ወይ ከዓ ብትክክል ተረዲእናዮ እዚ ናይ ህይወት ምንጪ ምዃኑ፣ ኩሉ ከዓሊ ምዃኑ፣ ኩሉ ኣብኡ ምዃኑ፣ ፈላጥ ምዃኑ፣ ክርስቶስ ሲ ለኣየ ልውልቀ እዩ ኢልና ዲና? ወይ ከዓ ቤተሰብና፣ ኣሕዋትና፣ ጎረባብትና ስለ ዝተከትሉ ኢና ንክተል? ሓደ። ካልኣይ ከዓ ካብዚ ዝወሰድኩ ክርስቶስ ብውልቀና እዩ ልመፀልና። እሱ እውን ክመፅእ ከሎ ልውልቀና እዩ። ልውልቀና መፂኡ እዩ ልፍወሰልና፣ ልውልቀና መፂኡ እዩ ህይወት ልኮነልና ማለት እዩ። ካልእ ሳልሳይ እዛ ሰበይቲ እንታይ እዩ ተርእይዋ? ናያ ጭንቂ ዝነበረ ካብዚ ካብ ዘይትደልዮ ህይወት ወፂያ ተፈዊሳ ምርኣይ እዩ ናያ ናይ መጨረሻ ድሌታ ዝነበረ። ኣሽኡ ካ እዚ ድሌታ ንምፍፃም ተግባራት ነይርዎ። ኣንሕና እውን ተግበርቲ ክንከውን ተግባራት እኔውና እዮም። ብዙሓት ነገራት ክንገብሮም፣ ብፍላይ ብእምነትና ብክርስትና ህይወትና ንሰባት ክንገብሮም ዝግባእ፣ ንኣሕዋትና ንገብሮም ዝግባእ፣ ኣንሕና እውን እምነትናስ ብስራሕ ክነረጋግፆ ዝግባእስ ብዙሕ መንገድታት እኒኦ። እሱ ክንፍትሽ ክንርኢ ከም ዘለና እዩ ዘምህረና። ጎይታ ይባርክ ጸጊ ሓፍተይ። ኣዋ፣ ሓዝና እዛ ሰብ፣ እቲ ብዓብዩ ዝንእሮ ነገር ናት ሕማም ዋ ዶ? ናይ ሕማማ ጉዳይ ኢና ንርኢ። እና ሕማም ከዓ ብባህሪኡ እንታይ እኒኦ? ስቃይ ኣለዎ። ምናልባት ኣብዚ ሎሚ ግዜ እውን ሕማማት ኣለዎ ዶ? ርእስና ይሓመና። ካብ ርእሲ ሕማም ጀሚሩ፣ ርእሲ ሕማም ሕዚ ብዙሕ ግዜ ሰብ ግምት ለሂቦ ነገር እዩ። ሰዓል ትሒዙ እኳ ኣለ ከምኡ እንትና ይብሉ፣ "ዋይ፣ ሰዓል ኣምዚ ኣምዚ ግበር" ገለ ኢሉ ይበሃል። ካብኡ ጀሚሩ እስካብቲ ከይድ ዝድሕን፣ ክድሕን ዘይክእል ዓይነት ሕማም ድረስ ሕማማት ኣለዉ ኣብዚ ምድሪ እዚ ማለት እዩ። እዚኦም ብምሉኦም ሕማማት ዘይተንከየ ሰብ የለን፣ ዝሓመመስ የለን። እና ሕማም ብባህሪኡ እንታይ እዩ? ስቃይ እዩ ዝወልድ። እዛ ሰብ እዚኣ ሰለስተ ነገር እያ ትነግረና። ሓደ ኣካላዊ ሕማም፣ ብኣካላ እንታይ ዝገበራ ሰብ ከም ዝኾነት ኢና ተጎሳቑላ ዋ ዶ? ሕማም ያጎሳቑለካ እዩ። ብገጽካ የለ፣ ነፍስኻ ድውድእ ነገር እዩ። ስለዚ ነፍሳ ተወዲኡ ብኣካላ ዝተጎሳቆለት ሰብ ከም ዝኾነት ኢና ንርኢ ዘለና። ከምኡ ገንዘብ ነይርዋ እዩ፣ ገንዘብ ግን ካድሒና ኣይከኣለን። ስለዚ ድሕነት ሰብ ጥዑይ ክኸውን ገንዘብ ዋጋ የብሉን። ብዙሓት ሰባት ኣብዚ ብዙሕ ገንዘብ ዝሃለዮም ብዙሕ ገንዘብ ከፊሎም እታ ደሓን ምዃን ግን ክገዝኡ ኣይኽእሉን ማለት እዩ። ሳልሳይ ከዓ ብመንፈሳዊ እውን ሓሚማ እያ ነይራ ዋ ዶ? ምክንያቱም እቲ ካብ ማሕበረሰብ ዝበፅሕ ነገር መንፈሳ ዘድክም እዩ ነይሩ። ሶ በዚ ሰለስተ ነገር ብኣካላ ይኹን ብዘለዋ ገንዘባ ወዲኣቶ እቲ መንፈሳውን ተሃወኸት ሰብ እያ። እንግዲህ እቲ ኩሉ ዝኽእል ኣምላኽ ንዕረፋ ማለት እዩ። ናብዚ ናባና ናምፅእ ማለት እዩ። ናባና ናምፅእ ከለና ኣካልና በዚ ዘመን እዚ ብምክንያት ስጋዊ ሕማም ጥራሕ ኣይኮነን ኣካልና ደኺሙ እኒኦ። ካብዚ ኣብ ምድሪ ካብ ዝኽሰት ሓጢኣት ዝተላዕለ ማለት ነፍስና ሲ ትደምላ እያ እዛ ሎሚ ልብና ሲ ይደምሎ እዩ። ናዛ ሰብ እዚ ኣካላዊ ናይ ልቢ ዝሓዛ ህይወ ዶ? ናትና ግን ካብቲ ዝረአ ነገር፣ ካብቲ ዝስማዕ ነገር፣ ካብቲ ዝኸውን ነገር ሎማ በቃ እንታይ ተባሂሉ በቃ ኖርማል እዩ ኮይኑ ማለት። ኣብ ሰብ ዝበጽሕ ስቓይ በቃ ጸፍጸፍ ኢሉ በቃ ምድሪ መሊእዋሲ፣ ትጽዋዕሲ መሊእዋሲ በቃ። ግን ልቢ ሰብ እንታይ ኮይኑ ይደሚ እዩ ዘሎ። ልብናሲ እንታይ ይኸውን ኣሎ? ይደሚ ኣሎ እዩ ዘሎ። ካሊእ ካ እንታይ እዩ? ካብቲ ሕዚ እቲ ዝደሚ ኣሎ ዘሎ ልብናሲ በዝሒ ገንዘብ ክጽግኖ ይኽእል ዶ? ክዝንኖ ይኽእል ዶ? ኣይኽእልን። ምናልባት ዝኾነ ዝኾነ ነገር ላገበርና ንባዕልና ንሽውን ንኽእል ኢና በቲ ገንዘብ ማለት እዩ። ግን ካብ ወጻኢ ገንዘብ እዚ ነገር እዚ ከዕርፈና ኣይኽእልን፣ ኣይኽእልን። ሳልሳይ ከዓ ሕዚ እውን ከምቲ ንብሎ ኣለና መንፈስና ባዕሉ እንታይ ኮይኑ እዩ? ደኺሙ እዩ። ደኺሙ። ካብ ምንታይ ዝተላዕለ? ካብ ሓጢኣትን ካብ ግብሪ ሓጢኣትን ዝተላዕለ ማለት እዩ። ኣነ ሓደ ሰብ ብልሓለፈ እንታይ ይብል ነይሩ? ኣታ ከመይ እስቲ ከምዚ ከማየ ልደኸመኩም ኢሉ። እስቲ ከምዚ ከማየ በቃ ኩሉ ነገር ግራ ዝኣትየኩም በቃ እስቲ ጎይታ ይምጻእ ቀልጢፉ ትብሉ ኢድኩም ኣልዕሉ ይብል ነይሩ። ኢድኩም ኣልዕሉ ጌታ ሆይ በቃ ጎይታ ቀልጢፍካ ንዓ በሉ ይብል ነይሩ። እና ከዚ ኩሉ ነገር ኣብ ዘድክም ምድሪ ኢና ዘለና። እዚ ኸዓ እቲ ዝኸውን ዘሎ እናገደደ እናገደደ ክኸይድ እዩ። ምናልባት እዚ ነገስታት ምድሪ ከም ዝዛረብዎ፣ ፖለቲከኛታት ከም ዝዛረብዎ፣ ኣክቲቪስታት ከም ዝዛረብዎ ሰናይ ዘመን ክመጽእ እዩ ኣይኮነን። ከምቲ ጽሑፍ እዩ ክኸይድ። ምድሪሲ መምሸይኣ 11 ሰዓት ይፈረቓ ይበጺሓ እያ ዘላ። ፍርቂ ሰዓት ገሊኡ ቀሪብዋ እዛ ምድሪ እዚኣ መወዳእታ ክትረክብ ማለት እዩ። ዋንኡ ሕዚ ነገር ግን ዋንኡ መሰረታዊ ነገር እንታይ እዩ? ናብ ክርስቶስ ንምጻእ እዩ። እዛ ሰብ እዚኣ ናይ መጨረሻ ፈውሲ ዝረኸበት ኣበይ እዩ? ኣብ ክርስቶስ እዩ። ስለዚ ምድሪ ይምሸያ፣ ኣብ ክርስቶስ ተጸግዐ ግን እንታይ ይኾን? ኣይወድቕን፣ ኣየብልን ማለት እዩ። ኣብ ኢሳያስ እዚ፣ ኢሳያስ እዚ ነገር እዚ ኣዝዩ ምስ ከበዶ፣ ኣብ ትንቢት ኢሳያስ ምዕራፍ 59 ኣብ 2 ተጻሕፈ ነገር ኣሎ። ዋዞ እቲ ዝኸውን ነገር ኩሉ እንታይ ይብል? ኣብ መክብብ ወይ ኣብ ምሳሌ ሰሎሞን ክዛረብ ከሎ፣ እቲ ዝኸውን ዘሎ ነገር ኩሉ ቅድሚ ሕዚ እንታይ ዝኾነ እዩ? ይኾን ኣብ ምድሪ ሲ ሓድሽ ነገር ዝበሃል እቲ ዝኾነ እዩ ተጊሙ ይኾን ኣሎ። እዚ ሕዚ ንኣና ኣብዚ ዘመን ዘለና ሓድሽ ክኸውን ካብቲ ቅጥንቲ ዘመን ዝነበሩ ኮይኑ ዝሓለፈ ነገር እዩ። ኮይኑ ግን ሕዚ ኣብ ኢሳያስ ኣብ ትንቢት 59፣ ምዕራፍ 59 ፍቕዲ 2 እንታይ ይብል? እዚ ኣንቢበ ናብ ሓሳበይ ክዛዝም እየና። 59 ፍቕዲ 2 እንታይ ይብል? ግናኻ ኣእዳውኩም ብደም፣ ኣጻብዕኩም ብበደል ረኺሰን፣ ከናፍርኩም ሓሰት ይዛረባ፣ ልሳንኩም ከኣ ክፍኣት ይናገራ ኣለዋ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹምን ኮይኑ ዝፈልየኩም ኣበሳኹም እዩ። ከይሰምዐኩም ከኣ ኣብ ቅድሜኹም ገጹ ዝሐብአልኩም ሓጢኣትኩም እዩ ይብል ማለት እዩ። ሶ ብሓጢኣት ምክንያት ከምዚ ዓይነት ኩነታት ኢና እኒኤና። እግዚኣብሔር ተለዊጡ ተዘይኮነስ፣ እግዚኣብሔር ባህሪኡ ቀይሩ ወይ ገጹ መሊሱ ተዘይኮነስ፣ ኣና ብሓጢኣት ምክንያት እንታይ ኮይኑ? መጋረጃ ውሽጢ ኢና ተሸፊና ኢና ዘለና። እቲ መጋረጃ ተቐዲዱ ግን ከምዛ ሰበይቲ ብብዙሕ ነገር መሕለኻታት ሓሊፋ ከይዳ ተንኪያ ከም ዝተፈወሰ ሰበይቲ፣ እቲ ዝኹሉ ነገር ፍታሕ ዘሎ፣ እቲ መርከስና ዝኹሉ ዘሎ ኣብ ምንድን እዩ? ኣብ ኢድ ክርስቶስ እዩ ዘሎ ማለት እዩ። ስለዚ ሎማዓንቲ ከምዛ ሰበይቲ ታሪክ ወሲድና ንዓኹም ነመሓላልፎ መልእክቲ እንታይ እዩ? ንዑ ናብ የሱስ። ምስማዕ ብዙሕ ሰሚዕኩም ኢኹም። ኣሕዋት፣ ኣሓት፣ ኣቦታት፣ ኣዴታት፣ ኣብ መላእ ዓለም ዘለኹም፣ ኣብ ማንኛውም ቦታ ዘለኹም፣ ኩርናዓት ዓለም ዘለኹም፣ ኣብ ዓዲ ዘለኹም፣ እዚ ቋንቋ እዚ ትሰምዑ ዘለኹም፣ እዛ ሰብ እዚኣ ምስማዕ ጥራሕ ኣየትረፋን፣ ምእማን ጥራሕ ኣየትረፋን። እንታይ ገይራ? ደፊኣ ኩሉ ነገር ሓሊፋ ናብ ክርስቶስ ከይዳ እያ። እና ናብ ክርስቶስ ንዑ ዕረፍቲ ትረኽቡ ኢኹም። ናብ ክርስቶስ ንዑ ፈውሲ ትረኽቡ ኢኹም። ተፈዊስኩም ከኣ ንካልኦት ከኣ ትፍውሱ ኢኹም። ስለዚ ኣብዛ ዝበሰብሰት ምድሪ፣ ምድሪ ክንጽግን፣ ምድሪ ክንሰርሕ ኢልና ግዜና ኣይናባኽን። ናብ ክርስቶስ ንምጻእ፣ ህይወት ዝርከብ ኣብኡ እዩና፣ ኣብኡ ክንጸንሕ እየ ክብል እደሊ። እዚ እዩ ናይ መወዳእታ መልእክተይ። ኣሜን። ተባረኺ ትትዋኒ። ሓቂ እዩ። እዚ እዩ መልእኽትና። እንግዲህ ካብዛ ሰበይቲ እዚኣ እንምሃሮ፣ ኩሉ ነገር ናይ ዓለም ነገር ሓላፊ ከም ዝኾነ፣ ኩሉ ልኽእል ግን ሰማይ ምድሪ ዝፈጠረ ኣምላኽ ኩሉ ኣብ ኢዱ ከም ዝኾነ፣ ብቕርሺ ክንረኽቦ ለይንኽእል ሰላም፣ ብቕርሺ ክንረኽቦ ለይንኽእል ናይ ስጋናና መንፈሳውን ዕረፍቲ፣ ፈውሲ ክንረኽቦ እንኽእል ካብ ጎይታና ካብ ኢየሱስ ክርስቶስ ከም ዝኾነ እዩ። ብምንም ነገር፣ ብምንም ነገር ብባዕልና፣ ብዓቕምና፣ ብጉልበትና፣ ብጥበብና ንረኽቦ መድሓኒት፣ ንረኽቦ ፈውሲ ንስጋና ይኹን ኣብ ምድርና ንረኽቦ ነገር ካብ ክርስቶስ ከም ዝኾነ እና ኣንሕና እውን ብዚ ሕዚ ሰዓት እንእውጆ ክርስቶስ እዩ ከድሕን ልኽእል። ብዚ ሰዓት እዚ ኣይፈልጢ እንግዲህ ብዙሓት እዚ ቋንቋ እዚ ትሰምዑ፣ መደብ ደቂ ኣንስትዮ እናትከታተሉ ኣሕዋትና፣ ቤተሰብና፣ እዚ እትሰምዑ ኩልኹም ምድሓን ዘሎ ብክርስቶስ፣ ምድሓን ዘሎ ብክርስቶስ እዩ። ምስማዕ ብቻ እኹል ከም ለይኮነ ቃል እግዚኣብሄር ኣብ ቅድሚ እግዚኣብሄር ምንብርካኽ፣ ኣብ ቅድሚ እግዚኣብሄር ምድላይ፣ እሱ ንዕኡ ምቕራብ፣ ዓርክና ምግባር፣ መድሕንና እሱ ምግባር፣ ኣብ ሰማይ እንደገና እዚ ሕማም እዚ ለይብሉ፣ ስቓይ ለይብሉ ዓዲ ከም ለለና ተስፋ ክንገብር እግዚኣብሄር ብጸግኡ ይሓግዘና። ናይ ሎማዓልቲ መደብና እንግዲህ ብግዜ ብታለላትና ሓጻር ግዜ እዚ ተማሂርና፣ ንስኻትኩም እውን ብዙሕ ከም ተምሃርኩም ተኸታተልትና ንኣምን። ኩል ግዜ እግዚኣብሄር ክንሪኦ ምስማዕ ከይኮነስ ብተግባር ቃሉ ክነንብብ፣ ክንጽሊ፣ ምስኡ እንደገና ብእምነት ክንትንክፎ፣ እቲ ለለና ሓሳብ፣ ናይ ውሽጥና ሓሳብ ምስ እግዚኣብሄር ሓሳብ ክስማዕማዕ ጎይታ ጸግኡ የብዝሐልና። ተባረኻ ኣሕዋተይ፣ ስለ ዝነበረና ግዜ እግዚኣብሄር ኣምላኽና ኣዚና ነመስግኖ። ብቐጻሊ ፕሮግራም እንደገና እሽካብ ንራኸብ ጸጋ ኣምላኽ ምስ ኩላትና ይኹን። ብጸሎት ክንዓጺ ኢና። ጽዬ ጽልይልና። ቅዱስን ህያውን ኣምላክና ነመስግነካ። ካባካ ብዙሕ ክንምሃር ስለ ዝሓገዝካና፣ ምሳና ስለ ዝነበርካ እግዚኣብሔር ኣቦ ነመስግነካ። ብዝተማሃርና ክንነብር ጸጋኻ ክተብዝሐልና፣ ምሳኻ ኩሉ ግሻዕ ክንጓዓዝ ብእምነት ጎይታና ምሳኻ ላባኻ ክንቀርብ እስኻ ርዳእና። ጸጋኻ ኣብዝሐልና። ብሽም የሱስ ኣሜን። ደቂ ኣንስትዮ ኣብ መጽሓፍ ቅዱስ ዝብል መደብና እዩ። ኣብ ቤተ ክርስቲያንና ይኹን ኣብ ካልእ ዝተፈላለየ ንገብሮ መንፈሳዊ ንጥፈታት ኩሉ ተራ ደቂ ኣንስትዮ ኣዝዩ ዓቢ እዩ ማለት እዩ። ንኣጋር ከኣ ዝያዳ ከኽብራ ከሎ፣ ሕጂ ኣብ ዓይኒ እግዚኣብሄር ኩላህና ማዕረ ከም ዝኾንና። ኣብ ቅድሚ እግዚኣብሄር ዝበኸኽዎ ንብዓተይ ክሕብስ ከሎ፣ ንብዓተይ ዋጋ ከም ዘይብሉ ዘይሓደገ ኣምላኽ። ዝሰምዕ ኣምላኽ እዩ፣ ዝርኢ ኣምላኽ እዩ። ኣወንታዊ ዝኾነ ኣተሓሳስባ ዘለዎ ሰብ እንታይ ይገብር? ነታ ብኬሮ ይሪኣ እሞ፣ ወላ ታሕቲ ትኹን ክንደይ መሊኣ ኣላ ይብል ይብለና። እቲ ኣሉታዊ ዝኾነ ኣተሓሳስባ ዘለዎ ሰብ ከኣ ክንደይ ጎዲላ ኣላ ይብል። ሕጂ ኩሉ ግዜ ነቲ ዝሓሰብናዮ ነገር ካብታ መዋጥር እቲኣ ክንወጽእ ኢልና ኣጽብብ ኢና ነብላ። በቃ ግድን ሕጂ ግበረለይ ንብል። ንዓኣ እውን እንተዘይመሊስዋ እግዚኣብሄር ንሰናይ ምዃኑ ኢልና በዚ ክንኣምን። እግዚኣብሄር ክጽውዐና ከሎ ድምጹ ምስማዕ ክንኽእል ኣለና። ቅልጡፍ፣ እዚ ናይ ህይወት ጉዳይ እዩ። ግዜ ከሎ ድምጺ እግዚኣብሄር እንተሰሚዕና ግን ከይንደናጎ። እግዚኣብሄር ዝገበረልና ብዙሕ ነገር እንከሎ፣ በቲ እግዚኣብሄር ዘይፈቐዶ ነገር፣ እግዚኣብሄር ዘይደልዮ ነገር እንዳረኣና ብኡ ክንከይድ ከም ዘይብልና። ዝተጸዋዕና ፍቓድ ኣምላኽ ምስ ፈለጥናሲ ክንድንጉ ከም ዘይብልና። ንምንታይ እንተ ደኣ ደንጊና፣ ሰይጣን ዕድል እዩ ዝረክብ ዘሎ፣ ቦታ እዩ ዝረክብ ዘሎ፣ ኣእምሮና ሓሳባት ከምጽኣልና። ዓይኒ ማይ የሱስ ገዲፉ ጉድጓድ ክኹዕት፣ ብሃሩር ቀትሪ ክሕለሉ ብጽምኢ ክመውት፣ ፍጥረት ላዕሊ ታሕቲ ከዕለብጥ ብዙሕ ክህውትት፣ መን ኣሎ ዝረድእ ከማኻ ኣምላኽ ኣቦ ምሕረት፣ ይቕረ በለልና ወዳዮ ንመከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና፣ ይቕረ በለልና ወዳዮ ንመከራና፣ ዘመን ሰላምን ዕረፍትን ምስጋናን ጎይታ ስደደልና። ኣብ ምድረ በዳ በረኻ መና ዘዝነምካ፣ ከውሒ ሰንጢቕካ ዘርዌኻ፣ ስምዒ ህዝብኻ ሎሚ እውን ሰልጥን ተገለጽ ብሓያል ቅልጽምካ። ካብ ጥሜት ውግእ ፌራ ኣዕርፎ ህዝብኻ። ይቕረ በለልና ወዳዮ ንመከራና። ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና ወዳዮ ንመከራና። ዘመን ሰላምን ዕረፍትን ምስጋናን ጎይታ ስደደልና። ንረሃብ ዝቖራረጽካ ንገበል ዝወጋእካ ናይ ብርቱዕ መዓሙቕ ማያት ባሕሪ ዘንጸፍካ ሎሚ እውን ንማእሰር ግፍዒ ህዝብኻ ፍታሕ። ወቕልጥም እግዚኣብሔር ንቓሕ ንቓሕ። ይቕረ በለልና ወዳዮ ንመከራና። ዘመን ሰላምን ዕረፍትን ምስጋናን ጎይታ ስደደልና። ይቕረ በለልና ወዳዮ ንመከራና። ዘመን ሰላምን ዕረፍትን ምስጋናን ጎይታ ስደደልና። ዘማዕድዋ ሃገር ኣላ፣ ግርማ ሰላም ዝዓሰላ፣ ጭንቂ ስቓይ ዓለም ኩላ፣ ከቶ ካባይ ነይክወላ። ሃገር ፍቕሪ ሓጎስ ሰላም፣ ተባርሪ ደርቢ ጸላም፣ ህዱእ ዶብኪ ክንርእዮ ኢና፣ ምስ በረቐት መዓልትና። ኣብ ማእከል እታ ከተማ ዘይወድቕ ከንቱ ጽላሎት፣ ኣብኡ ምፍልላይ የልቦን፣ ሓዘን እውን ተሪፉ ምስ ሞት። ሃገር ፍቕሪ ሓጎስ ሰላም፣ ተባርሪ ደርቢ ጸላም፣ ህዱእ ዶብኪ ክንርእዮ ኢና፣ ምስ በረቐት መዓልትና። ኣብታ ሓዳስ የሩሳሌም ነይስማዕ ብኽያት ወይ ሕማም፣